ሰላም ሰላም ናይ ማኪ ሚድያ ተኸታተልቲ፣ ከመይ ኣለኹም? ኣነ ደሓን እየ፣ እግዚኣብሔር ይመስገን። ንስኻትኩም እውን ኣብ ዘዘለኹምዎ ሰላም ክትኾኑ ትምኒተይ እዩ። እሞ ናይ ማኪ ሚድያ ተኸታተልቲ፣ ንሎሚ ሕፅር ዝበለትን ኣዝያ መሳጢትን ኣመና መምሐሪትን ዝበልክዋ ዛንታ ናባኹም ሒዘያ ቀሪበ ኣለኹ። ቅድሚ ናብቲ ዛንታ ምባለይ ግን ኣብዚ ቻነል ሒዝናልኩም ንቐርብ ዘለና ዛንታታት ናብ ኩሉ ሰብ ይበፅሕ ስለ ዘየለ ላይክ፣ ሼር፣ ሳብስክራይብ ብምግባር ጀምርዎ ክብለኩም ይፈቱ። ናብቲ ዛንታ ክብለኩም ሰናይ ምክትታል። ናይ ግዜ ቁልዕነተይ ዝተፈለየ ዛንታ ስለ ዘይብሉ ናብቲ ዘድንቕ ናይ ፍቕሪ ዛንታይ ከእትወኩም። ልክዕ ጓል 14 ዓመት ናይ ታሽዓይ ክፍሊ ተምሃሪት ነይረ። ንእስነት ዘልዐልኩሉ ዕድመ ስለ ዝነበረ ቅርፂ ኣካላተይ ኣነ ጠመተ እንተይገበርኩሉ፣ ኣወዳት ግና ዋይ ቅርፂ ናይዚኣስ ንቐጻሊ ኣመና ጽቡቕ እዩ ክኾነላ ይብሉኒ። ስቕተኛ ጓል ስለ ዝነበርኩ ብዓይኒ ብዙሓት ደቂ ተባዕትዮ ፍልይ ዝበለ ክጥምቱ ንኽኣሉ። ኣነ ናይ ሙስሊም ሃይማኖት ተኸታሊት እየ። ካብ ዕለታት ሓደ መዓልቲ ኣብቲ ዝመሃረሉ ክፍሊ ሓድሽ ገጽ ረኣኹ። ኣጠማምትኡ ልብኻ ይሰርቕ። ዕድሚኡ ብግምተይ ካባይ ዝዓቢ ወዲ 18 ዓመት ይመስል። ኣብ ዕረፍቲ ሰዓት እዩ ዝነበረ። ናብቲ ክላስ ዝኣተዎ ድማ ንሓንቲ ምሳይ እትመሃር ሓፍቱ ኣቕሓ ክህባ እዩ ዝመጸ። ንሱ ድማ ናይ 12 ክፍሊ ተምሃራይ እዩ። እታ መዓልቲ ዝወሰዳ ልበይ ክሳብ ሕዚ ክመልሰለይ ኣይከኣለን። ካብታ ሽዓ ቅጽበት ጀሚረ ኩሉ ሓሳበይ ናብኡ እዩ። እታ ሓፍቱ ጓል ክላሰይ ዋላ እኳ እንተነበረት ቅርብ ግን ኣይነበረናን። ንኡ ክረክብ ክብል ግና ንዓኣ ተቐራረብክዋ። ምስኣ እውን ብጽቡቕ ተቐራረብና። ግና ሓዋ ምፍቃረይ ፈጺመ ኣይነገርክዋን። ኩሉ ግዜ ዝኾነ ወዲ ዘፍቅሮ ከም ዘሎ ኩሉ ሻብ ይነግራ እየ። ንሳ ድማ እቲ ብፍቕሪ ዝተጸመድኩሉ ወዲ ሓዋ ምዃኑ ከይፈለጠት ንስኺ ትመስሊ ጽብቕትን ጸባየኛ ጓል እተፍቅርዮ ወዲ ድማ ዝተዓደለ እዩ ትብለኒ። ኣብቲ ንመሃረሉ ቤት ትምህርቲ ስለ ዝኾነ ቮሊቦል ይፈቱ ነበረ። ኣነ እውን ንኡ ክርኢ ይኸይድ ነይረ። ኩሉ ግዜ ንሱ ዝርከበሎም ቦታታት እንዳኸድኩ ክሪኦ ብጣዕሚ ደስ ዝብለኒ። ሓደ ነገር ግና ክፈላለየና ዝኽእል ኣሎ። ክልቴና ዝተፈላለየ ሃይማኖት እዩ ዘለና። ቤተሰበይ ድማ ኣብ ሃይማኖት ሕይል ዝበሉ እዮም። እዚ ማለት ድማ ነዚ ወዲ ምፍቃር እምበር ናተይ ንምግባር ኣይተዓደልኩም ማለት እዩ። ኩሉ ግዜ ከይረኣኽዎ ክውዕል ኣይኽእልን። ሓደ እዋን ግና ሰለስተ መዓልቲ ዝኣክል ናብ ትምህርቲ ኣይመፅን። እዘን መዓልትታት ንዓይ ዓመታት እየን ዝኾናኒ። ንዚ ዝኸውን ዝሓሰብክዎ መፍትሒ ድማ እታ ሓፍቱ ንገዝኦም ሒዛትኒ ክትኸይድ እዩ ዝነበረ። ሓደ ምኽንያት ፈጠርኩ። መፅሓፍ ደልየ ኢለ ናብ ገዝኣ ኸድኩ። እቲ ገዝኦም ደስ በሃሊ እዩ። ናይቲ ገዛ በሪ ከፊታ ክኣቱ ገበረት። እቲ ዘፍቅሮ ሓዋ ኣብቲ ናይቲ ገዛ በረንዳ ኮፍ ኢሉ ነበረ። መሓዛያ ብምባል ሰላም ክብለኒ ገበረት። ብጣዕሚ ጽብቕቲ መሓዛያ ዘለትኪ ይብላና ሓፍቱ። ኣነ እውን ብጣዕሚ ተሓጐስኩ። ገዛይ ከይኹርዩኒ ብምስጋእ ድማ ቀልጢፈ ወፂአ ኸድኩ። ትምህርቱ ኣመና ንፉዕ ስለ ዝነበረ ምስ ሓፍቱ ንኽልቴና የርድአና ነይሩ። ኩሉ ግዜ ብሓደ እዩ ዘርድአና ነይሩ። ሓደ መዓልቲ ግና እታ ሓፍቱ ስለ ዘይነበረት ንዓይ ከርድአኒ ጀመረ። እንታይ ኣለዎ ፈጣሪ ሓደ ሃይማኖት ገይሩ ዘይመፈጠረና፣ ንስኻ ናተይ ኮይንካ ክትነብር እንዳበልኩ ብሓሳበይ ተመሲጠ ይጥምቶ። ብልበይ ፈጣሪ ንዓኻ እንተዝፈቕደለይ ዕጫይ መገበርኩኻ ይብል ብውሽጠይ። ኣብ ገዛይ ምስ ከድኩ ግና እቲ ሒዘዮ ዝነበርኩ ደፍተር ግንጽል ኣቢለ ከንብብ እንትብል ሓደ ዝተጠቕለለ ወረቐት ረኣኹ። ከፊተ ኣንበብክዎ። ንስኺ ከም ሓውኪ ክትጥምትኒ ነይርኪ፣ እንተ ኣነ ግና ኣፍቂረኪ እየ ዝብል ጽሑፍ ረኣኹ። መልስኺ ዝኾነ ይኹን ኣነ ግና የፍቅረኪ እየ ይብል። ካብቲ ዝተቐመጥክዎ ተላዒለ ደጊመ እቲ ወረቐት ብጠመተ ረኣኽዎ። ብዛዕባ ቤተሰበይ ሓሰብኩ። ብዛዕባ እቲ ዝስምዐኒ ፍቕሪ እውን ሓሰብኩ። ከይሓሰብክዎ ሓያል ንብዓት ብኽልቲኡ ገጸይ ጥሒሱ ወረደ። ኣቦይ እውን ብደገ ጸኒሑ ኣተወ። እቲ ከይተረድአኒ ዝፈስስ ንብዓት ስምዒት ውሽጢ ልበይ ኣብ ገጸይ ሪኡ ደንገጸ። እቲ ኣብ ኢደይ ዝሓዝክዎ ናይ ፍቕሪ መልእኽቲ ዝሓዘ ወረቐት ምስ ሓዞ ኣቦይ ደሪቐ ተረፍኩ። ኣቦይ ንእሽተን እንተዝመሃር ነይሩ፣ እቲ ወረቐት ኣንቢቡ ንምንታይ ከም ዝነባዕኹ ክዕዘብ ነይሩ እዩ። ዘይምምሃሩ ግና እቲ ምሽጥር ክወፅእ ኣይከኣለን። "እንታይ ኮይንኪ እዛ ጓለይ?" ኢሉ እንተሓተኒ፣ "ፈተና ጽቡቕ ውፅኢት ስለ ዘየምጻኹ" ኢለ መሊሰሉ። ንሱ ከይተምሃረ ንዓይ ከምህር ይጽዕር። ኣነ ግና ንዘይረኽቦ ኣፍቂረ መንገደይ ክበላሾ እዩ። ኣነ ክኸውን ዝደሊ ናይ ወለደይ ድሌት እዩ። ኣብ ከይዲ ጉዕዞይ ማእኸል ግና መማረፂ ኣብ ዘይብሉ ተፈጥራዊ ግዴታ ወደቅኩ። ብዝኾነ እታ ምሸት ከምዚ ኢላ ወግሐት። ንግሆ ተላዒለ ቦርሳይ ተሓንጊጠ ናብ ትምህርተይ ከድኩ። እቲ ኣፍቃሪየይ ኣብ መንገዲ ጸኒሑ ብሓባር እናዕለልና ኸድና። ኣነ ከም ዘፍቀርክዎ ኣይተረድአን። ከእምነኒ እዩ ዝፍትን ዝነበረ። ኣነ ግና እቲ ናይ ሃይማኖት ጉዳይ ደኣ እምበር ክሳብ ንሱ ንፍቕሪ ዝሓተኒ ዝጽበ ዓቕሊ ኣይነበረንን። ቀዲመ ባዕለይ ክሓቶ ነይረ እየ። ግና ካብ ወለደይ ፍቓድ ከይወጻኹ ስለ ዝዓበኹ ንሱ እቲ ዝኸበደኒ ነገር። ንወለደይ ዝጠለምክዎም እንዳመሰለኒ እቲ ዘፍቅረኒ ወዲ ኣነ ከም ዘየፍቅሮ ከምስል ጀመርኩ። ግና ፍቕሪ ሕብእብእ ክጻወሮ ኣይከኣልኩን። ኣነ ናብ ንሱ ዘለዎ ክሪኦ ይኸይድ፣ ንሱ ድማ ናብ ክላሰይ ክመጽእ ተራኸብና። ሽዑ ተሓቋቒፍና ምስዕዓም ጀሚርና። ካብዚ ጀሚርና ፍቕርና ብሕቡእ ቀጸለ። ሓፍቱ ግና ትርድአልና ነይራ። ኣነ ታሽዓይ ምስ ወዳእኹ ንሱ ድማ ናብ ዩኒቨርሲቲ ኣተወ። ኣብዚ ግዜ ክልቴና ኣመና ተጨነቕና። ኩሉ ግዜ ክንራኸብ ኣይንኽእልን። ሽዑ እንታይ ከም እንገብር ጠፊኡና ኣሎ። ንሱ እውን ትምህርቲ ደኣ ይትረፈኒ እምበር ንዓኺ ገዲፈ ዩኒቨርሲቲ ኣይከይድን ይብለኒ። ሓደ ምሸት ግና እታ መሓዛይ መጽያ ንደገ ሒዛትኒ ወጸት። ኣብ ደገ ዝጸንሐኒ ግና እቲ ዘፍቅሮ ሓዋ እዩ። ብጣዕሚ ናፊቐዮ ስለ ዝነበርኩ ተጠማጢምና ተሓቋቒፍና ሓደ ቁጽሪ መሰልና። ኣቦይ ግና ተኸቲሉኒ ብምምጻእ ካብቲ ወዲ ፈልዩ ሒዙኒ ኸደ። ኣቦይ ሽዑ ብሓይሊ ክወቕዐኒ ጀመረ። ሰውነተይ ክሳብ ዝቆስል ወቒዑኒ። ኣነ ግና ናይቲ በትሪ ዘይኮነስ ምስ ኣፍቃሪየይ ንቐጻሊ ህይወትና ከመይ ኢና ክንኸውን ዝብል እዩ ጭንቀተይ። ክረምቲ ስለ ዝነበረ ካብ ገዛ መውፅኢ ምኽንያት ስኢነ። ዝኾነ ሰዓት ግና እታ ሓፍቱ ደብዳቤ ሒዛትለይ መጸት። እቲ ብሰንኩ ዝተወቃዕኽዎ ይቕሬታ ብምሕታት ሒዙኒ ክጠፍእ ሓሲቡ ከም ዝነበረን ንቤተሰብ ግና ጽቡቕ ስለ ዘይኸውን ዝኾነ ምኽንያት ፈጢረ ንጽባሒቱ ግና ክሰናበተኒ ከም ዝደሊ ጸሓፈለይ። ኣብቲ ዝበለኒ ቦታን ሰዓትን ተራኸብና። ምስኡ ክጠፍእ ከም ዝደሊ ነጊረዮ። ዋላ እኳ ንሱ ወለደይ ከይጭነቁ እንተሓሰበ፣ ኣነ ግና ልዕሊ ወለደይ ንፍቕሪ መስዋእቲ ክኸፍል ደለኹ። ተታሒዝና ድማ ናብ ኣዲስ ኣበባ ጠፋእና። ማንም ሓጋዚ ኣብ ዘይብሉ እቲ ኣፍቃሪየይ ኣብ ኣዲስ ኣበባ ዩኒቨርሲቲ እዩ ተመዲቡ። ንትምህርቲ ተባሂለን ዝለኣኽኦ ገንዘብ ንናብራ ክኣኽላን ኣይከኣላን። ኣብቲ ንነብረሉ ከባቢ ኣብ ሓደ ሆቴል ጽሬት ተቖጺረ ክሰርሕ ጀመርኩ። ኣብኡ ድማ ሓንቲ ናይቲ ሆቴል መሳሰይት ተላለኹ። ጽቡቕ ተቐራሪብና መሓዙት ኮይንና። እቲ ዝነበርክዎ ኩነታት ምስ ነገርክዋ ብጣዕሚ እያ ዝሓዘነትለይ። ንምንታይ ንስኺ ትመስሊ ማንም ወዲ ሪኡ ክብህጋ እትኽእል ጓል ጽሬት ትሰርሒ? ንምንታይ ምሳይ መሳሰይት ዘይትኣትዊ? ብዙሕ ጥቕሚ ኣለዎ፣ ካብ ደሞዝኪ ንላዕሊ ትረኽብዮ ቲፕ ኣሎ ኢላ ምስ ኣፍቃሪየይ ከይተማኸርኩ ናብቲ ዝበለትኒ ስራሕ ቀየርኩ። እቲ ናይ መሳሰይት ስራሕ ብዙሕ ቅርሺ ረኺበሉ። ንግዚኡ ጸገመይ ክፈትሐሉ ክኢለ፣ ወጻእታት ምሽፋን ከኣልኩ። ኣብታ ጸባብን ውሑድ ኢኮኖሚ ዘለዋ ገዛ ሙሉእ ፍቕሪ ነበራ። ዝጎደለና ብፍቕሪ ንመልኦ። ንብዙሓት ሰባት ኣብነት ንኸውን ኢና። ሓደ መዓልቲ ግና ሓደ ዳርጋ 40 ዓመት ዝኸውን ሰብኣይ ናይ 100 ቅርሺ ተጠቒሙ ሒሳብ ግና 500 ቅርሺ ይህበኒ። ኣነ ድማ ስዒበ ሒሳብ ተጋጊኻ ሂብካኒ ይብሎ። ንሱ ግና ሓዝዮ ንዓኺ እዩ ጽብቕተይ ይብለኒ። ከመይ ዓይነት ለባም ሰብ እዩ ኢለ መስገንክዎ። ኣብቲ ሽዑ መዓልቲ ነፍቃሪየይ ጽቡቕ ድራር ሰሪሐ፣ ናይ ፍቕሪ ዕምባባታት ኣዳልየ፣ ሽምዓ ወሊዐ፣ መብራህቲ ኣጥፊአ ሰርፕራይዝ ገበርክዎ። ኣፍቃሪየይ ክሕጎስ ዝገበርክዎ ግና እቲ ገንዘብ ካበይ ኣምጺኽዮ ብምባል ተባኢስና። ክሳብ ሽዑ ምስ ኣፍቃሪየይ ርክብ ኣይጀመርናን። ንኽኣምነኒ ግና እንድሕር ዘይኣሚንካኒ ድንግልናይ ክተረጋግጽ ክብረይ ክህበካ ክብል ተዛረብክዎ። ንሱ እውን ብዘይ ምንም ቃል ዓለም ብምፍጻም ኣነ እውን ብፍቕሪ ደስ እንዳበለኒ ድንግልናይ ሃብክዎ። ንጽባሒቱ ተላዒልና ክልቴና ሓቢርና ሻወር ወሰድና። ቁርሲ በሊዕና፣ ንሱ ናብ ትምህርቱ፣ ኣነ ድማ ናብታ ስርሐይ ተፈላለና። ኣብቲ ስራሕ ምስ ከድኩ እቲ ዝተለመደ ሰብኣይ ብርክት ዝበለ ገንዘብ ሓዲጉለይ ከደ። ነታ ምሳይ ትሰርሕ መሳሳይት እንታይ እዚ ጉዳይ፣ ትማሊ እውን ገንዘብ ገዲፉለይ፣ ሎማዓንቲ እውን ከምኡ ኢለ ይሓታ። ንሳ ግና ምንም ኣይመሰላን። በይዛኺ ከምኡ እዩ። ኣብዚ ገዛ ሓዳሽን ጽብቕትን ጓል እንድሕር ኣትያ ክሳብ ናብ ኢዶም ዘእትውዋ ብዙሕ ገንዘብ እዮም ዘፍስሱላ ትብለኒ። ኣፍቃሪየይ እዚ እንድሕር ፈሊጡ ግና ክኹሪ እዩ ኢለን ትዛረባ። ንሳ ግና ክነግሮ ከም ዘይብለይ ተጠንቅቐኒ። ንኻሊእ ግዘ ግና ስራሕ ወዲኤ ንገዛይ ክወፅእ እንትብል እቲ ኩሉ ግዘ ቲፕ እናበለ ብዙሕ ገንዘብ ዝህበኒ ዝነበረ ሰብኣይ መኪና ሒዙ ኣብ ደገ ይጽበየኒ ነበረ። ንዒ እተዊ ገዛኺ ከብጽሐኪ እንትብለኒ፣ ኣነ ግና ነፍቃሪየይ ጽቡቕ ኮይኑ ስለ ዘይስምዖ ኣይ ብእግረይ ክኸይድ እየ እንትብሎ እናተኸራኸርና እንተለና እታ መሳሰየት መጽያ እንታይ ጸገም ኣለዎ እተው እሞ ደሓር ናይ ባዕልኺ ውሳነ እዩ ብምባል ክኣቱ ትገብረኒ። ኣብቲ ጥቓ ገዛይ ምስ ኣብጽሐኒ ድማ እቲ ሰብኣይ ወሪዱ ደሓን ሕደሪ ኢሉ ሓቒፉ ይስዕመኒ። ኣፍቃሪየይ እዚ እንትኸውን ኣብቲ በሪ ኮይኑ ይርእየኒ ነበረ። ኣነ እውን ከም ሌባ ነፍቃሪየይ ሕማቕ መሲሉ ከይረኣዮ ከቀባጥር እንትፍትን ገዲፉኒ ናብ ገዛ ይኣቱ። ተኸቲለ ብምእታው ንምንታይ ኮሪኻ? ኣነ እኮ ቤተሰበይ ገዲፈ፣ ሂጃበይ ቀሊዐ፣ ጸጉረይ እናተረኣየ ዓደይ ገዲፈ መጺኤ። ኣብዚ ገጽ ሰብ ዝርኢ ዘለኹ እኮ ንዓኻ ብምፍቃረይ እዩ። እንተነኣሰ እዚ እኳ ክትርድአለይ ኣለካ ኢለ ይዛረቦ። ዝተወሰነ ጸኒሑ ድማ ይቕሬታ ይሓተኒ። ምስ ኣፍቃሪየይ ብዘይ ምንም መከላኸሊ ጾታዊ ርክብ ቀጸልና። ንእሽተን ናይ ሕማም ምልክት ስለ ዝተረእየኒ ድማ ናብ ሕክምና ኸይደ ምስ ተመርመርኩ ጥንስቲ ምዃነይ ተነጊሩኒ። ኣይ እንታይ እዩ ዝኸ ናይ ኣቦይ መርገም ዋላስ ናተይ ሸለልትነት እዩ? ኣብታ ሰዓት ምንም ከይሓዝና ጥንሲ ማለት ከቢድ እዩ። ነፍቃሪየይ እንድሕር ነጊረዮ ውለድዮ እዩ ክብለኒ። ስለዚ እቶም ሓኻይም ተማኺረ እቲ ጥንሲ ንምውራድ ዝኾነ ዝወሓጥ መድሓኒት ሃቡኒ። መጀመርታ ቀሊል እዩ መሲሉኒ ነይሩ። ደሓር ግና ካብ ኣፍ ሞት ክሳብ ዝተርፍ እዩ ብዙሕ ደም ዝፈሰሰኒ። ሽዑ እዩ ኣፍቃሪየይ ጥንሲ ክሰድድ ክብል ከምኡ ከም ዝኾንኩ ዝተገንዘበ። ንሓደ ሰሙን ዝኣክል ካብ ስራሕ ተረፍኩ። እቲ ኩሉ ግዘ ቲፕ ዝህበኒ ዝነበረ ሰብኣይ ነታ መሓዛይ ብምሕታት ከም ዝሓመምኩ ፈለጠ። ብታ መሓዛይ ገይሩ ገንዘብ ይልእኸለይ ነይሩ። እቲ ብጣዕሚ ዘድንቕ ድማ ኣፍቃሪየይ እንዳሃለወኒ ገንዘብ ምሃቡ እዩ። ንምንታይ ኢኻ ገንዘብ ትህበኒ ዘለኻ? ኣነ ኣፍቃሪ ኣለኒ እንትብሎ ድማ ስለ ተሕዝነኒ እዩ ይብለኒ። ሒሹኒ ኢለ ስራሕ ጀሚረ። ግና ድማ ርእሰይ ኣሒሙኒ ተመሊሰ ንገዛይ እንትኸይድ ኣፍቃሪየይ ሓንቲ ጓል ሓቒፉ እንትኸይድ ርእየዮ። ቅድሚኡ ርእየያ ኣይፈልጥን። ንሱ ግና ጓል ክላሱ ምዃና ኣረዲኡኒ። ካብ ሽዑ ንደሓር ገዛይ ምምልላስ ጀመረት። ሓደ መዓልቲ ግና ንግሆ ተላዒለ ቁርሲ እንትሰርሕ እታ መሓዛይ ኢሉ ዘፋለጠኒ ጓል ካብ ኣፍቃሪየይ ከም ዝጠነሰት ነጊራትኒ ተመሊሳ ኸደት። ብሕርቃን ነፍቃሪየይ ተጻሪፈ ክዳውንተይ ጠቕሊለ ብምሓዝ ናብቲ ዝሰርሐሉ ሆቴል ብምኻድ ክሳብ ስራሕ ዝረክብ መሳሰየት ክሰርሕ ቀጸልኩ። ክሳብ ገዛ ዝረክብ ኣብቲ ሆቴል ይድቅስ ነይረ። ከምዚ ኸማይ ንፈተና ዝተፈጠረት ጓል ኣንስተይቲ ብዙሕ ፈተና እዩ ዘጋጥማ። ሓደ መዓልቲ ናይቲ ሆቴል በዓል ዋና ወዱ ናብ መደቀሲየይ ደፊኡ ብምእታው እንድሕር ኣውያት ኣስሚዕኺ ክቐትለኪ እየ ብምባል ክዕምጸኒ ደለየ። ተስፋ ቆሪጸ ሞት ዝምነ ምንባረይ ንሱ ኣይፈለጠን። ቁልፉ ፈቲሑ ክቐርበኒ ምስ በለ ብኣውያት እታ ሆቴል ሓንቲ ገበርክዋ። እቶም ሓለውቲ መጺኦም ድማ ንሱ ሃዲሙ ኸደ። ብኹሉ ተስፋ ቆሪጸ። ሓደ መዓልቲ ግና ኣፍቃሪየይ ምስታ መሓዝኡ ብምምጻእ እታ መሓዝኡ ስለ ዘፍቀረቶ ንኽገድፈላ ዝፈጠረቶ ሜላ እምበር ርክብ ከም ዘይፈጸሙን ጥንሲ ከም ዘይነበራን ይቕሬታ ትሓተኒ። ኣፍቃሪየይ ንብዙሕ ጭንቀት ዳሪገኪ እየ፣ ይቕሬታ ግበርለይ ይብለኒ። ኣነ እውን ንፍቕሪ ክብል ዝኸፈልክዎ መስዋእቲ ብዙሕ ስለ ዝነበረ ሕራይ ኢለ ተቐቢለዮ። ሕዚ ኣብ ጽቡቕ ሓዳር ንርከብ። ንዚ ኩሉ ከርተት ዘምጸለይ ዘሎ መርገም ወለዲ ከይኸውን ድማ ንወለድና ይቕሬታ ሓቲትና ህይወትና ክንቅጽል ከም ዘለና ተረዳዳእና። ካብ ሕዚ ንደሓር ኣብ መንጎይን ኣብ መንጎ ኣፍቃሪየን ካብ ፈጣሪ ወጻኢ ማንም ከይኣቱ ተሰማማዕና። ሰላም ሰላም ናይ ማኪ ሚድያ ተኸታተልቲ፣ ንሎሚ ሒዘልኩም ቀሪበ ዝነበርኩ ዛንታ ነዚ ይመስል ነይሩ። ነዚ ዛንታ እንተ ደኣ ፈቲኹምዎን ሓሳብ ርእይቶ እንተ ደኣ ሃልዩኩምን ኣብ ናይ ኮመንት መጽሓፊ ቦታ ሓሳብ ርእይቶኹም ክትገድፉልና ትኽእሉ ኢኹም። ነዚ ቻናል ሓደሽቲ እንድሕር ደኣ ሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ናይ ወትሩ ተኸታተልትና ክትኾኑ ንላቦ። ብቐጻሊ ብኻሊእ ዛንታ፣ ብኻሊእ መደብ፣ ብኻሊእ ሓሳብ ክሳብ ንራኸብ፣ ክሳብ መወዳእታ ምሳና ስለ ዝጸናሕኩም ካብ ልቢ እንዳመስገና በዚ ክንፍለየኩም ሰሰናዩ።